መስትያት ቤትና። ጽብቕቲያ ካብ ኩለን መሓዙተ፣ መሓዙተ። ጽብቕቲያ ካብ ኩለን መሓዙተ፣ መሓዙተ። ኣፍቃሪተይ ናይ ማርያም መሰተ፣ ብመልክዓ ንማርያም መሰተ። ሰላም፣ ከመይ ትውዕሉ ክቡራት ተኸታተልትና? ንዓሰርተታት ዓመታት ከይሃሰሰ ንወለዶታት ዝሰጋገር ሙዚቃዊ ስርሓት ዘፍረየ ድምፃዊ የሱፍ ስዒድ ኣብ መበል 74 ዕድሚኡ ኣብ ከተማ ካይሮ ግብፂ ከም ዝዓረፈ ስድራ ቤቱ ሓቢሮም። ድምፃዊ የሱፍ ኣብ ግብፂ ክነብር ድሕሪ ምጽናሕ ሕማም ሽኮር ብዘሰዓበሉ ዕውለት እዩ ዝሓለፈ ሶኒ ዕለት 24 ነሓሰ 2026 ዓሪፉ። ነዚ ዝሓበረ ኣብ ጎኑ ዝነበረ ውላዱ ናሆም የሱፍ ኮይኑ ንBBC እዩ ሓበሬታ ሂቡ። ብ1952 ኣብ ከተማ መንደፈራ ዝተወልደ የሱፍ ስዒድ ሙዚቃዊ ጉዕዝኡ ኣብ ንኡስ ዕድሚኡ ጊታር ብምልማድ እዩ ጀሚርዎ። ምስ መተዓቢቱ ከም በዓል ኢንጂነር ኣስገዶም ወልደ ሚካኤል፣ መልኣከ ገብረን በላይ ኣውዓሎምን ኮይኑ ኣብ ከም ማሕበር ረድኤትን ስካውትን ዝኣመሰሉ መድረኻት ክደርፍ ከም ዝጀመረ ኣብ 2015 ምስ ሬድዮ SBS ትግርኛ ኣብ ዝገበሮ ቃለ መሕትት ገሊጹ ነይሩ። ብዘይካቲ ብሉጽ ስነ ጥበባዊ ተውህብኡ ብሞያ ስፌት እውን ዕዉት ከም ዝነበረ ዝንገረሉ የሱፍ፣ ደቂ መንደፈራ ብሙዚቁ ጥራሕ ዘይኮነስ ብዘመናዊ ቅዲ ስፌት ክዳውንቲ እውን ይዝክርዎ እዮም። የሱፍ ካብ 1981 ዓመተ ምህረት ጀሚሩ ኣብ ካርቱም ሱዳን ክነብር እንከሎ ናይ ገዛእ ርእሱ ቤት ስፌት ብምኽፋት ክዳውንቲ ብምስፋይን ዝተፈላለዩ ናይ ደቂ ተባዕትዮ ቅዲ ብምውፃእን መነባብርኡ ይመርሕ ከም ዝነበረ ወዱ ናሆም የሱፍ ይሕብር። የሱፍ ኣብ ሰብዓታት ክልተ ኣልቡማት ብምፍራዩ ኣብ እዝኒ ሰማዕቲ በጺሑ። ብፍላይ ማዕረ ይኹን እቲ ፍቕርና፣ ንስኹ እውን ከማይ ኩኒ፣ ከምኡ እውን ምሳኺ ሕሸኒ ፍቕረየ፣ ናበይ ሓዲክኒ በይነየ ዝኣመሰላ ደርፍታቱ ኣብ መንእሰያት ናይቲ ግዜ ዓቢ ጽልዋ ዝነበረን ኮይነን ንብዙሓት ፍቕሮም ንምግላጽ ዝሓገዝኦም ፍርያቱ እየን። ድሕሪ ነዊሕ ዓመታት ኣብ 2000 ዓመተ ምህረት ካብተን ዝጸንሓ ኣልቡማቱ ደጊሙ ብምቕራጽ ሓድሽ ህይወት ክህበን ፈቲኑ ነይሩ። እዚ ኣልቡም እዚ ብወግዒ ዝተሓትመ እኳ እንተዘይኮነ፣ እተን ኣብኡ ዝነበራ ከም ኣዒንተይ፣ ኣሳፍሪ፣ ብርሃን ዓይነይ ከምኡ እውን ምሳኺ ዝኣመሰላ ደርፍታቱ ብኣፍቀርቱ ኣብ ዝተፈላለዩ ማሕበራዊ መራኸቢታትን ዩቱብን ተዘርጊሐን ብሰፊሑ ይስምዓ እየን። ድሕሪ 2001 ዓመተ ምህረት ድማ ዘዋር ዓይኒ፣ መዓር፣ ዘፍቀረ፣ ኣብ ልበይ፣ በየን፣ ንፋታሕን ንዓይን ዝተባህላ ደርፍታት ዝሓዘት ኣልቡም ንሰማዕቲ ኣቕሪቡ ነይሩ። ወዱ ናሆም የሱፍ ከም ዝገለጾ፣ ብግጥሚ መልክዕ ዝተጻሕፉ ክሳብ ሕጂ ንህዝቢ ዘይተዘርግሑ ልዕሊ 50 ሓደስቲ ደርፍታት ኣለውዎ። ኣብ ሓዘን እትርከብ በዓልቲ ቤቱ ሳባ ብዛዕባ ዕረፍቱ ክትገልጽ እንከላ፣ ንየሱፍ ብምኽሳርና ዓቢ ሓዘን ይስምዓና ኣሎ ክትብል ስምዒታ ኣካፊላ። የሱፍ ኣብ ግዜ ቃልሲ ህዝቢ ኤርትራ ብሰንኪ እቲ ዘቕርቦ ዝነበረ ፖለቲካዊ ትርጉም ዝሓዘ ደርፍታቱ ኣብ 1974፣ 1978 ክልተ ሳዕ ብስርዓት ደርግ ተኣሲሩ እዩ። ንኣብነት፣ ኣነ ዓዲ ውዒለ ወንጭፈይ በቲኸየ፣ ወኻርያ ከይትበልዓለይ ሃየ ዘናባግዐየ፣ ጸሊኤኪ ካብ ቅድመይ ረሓቒ ኣይደልን እየ ሽማግለ ዓራቒ ዝብላ ስራሓቱ ብፖለቲካዊ መልእኽተን ይፍለጣ። ብድሕሪ እዚ ድማ ናብ ተጋድሎ ሓርነት ኤርትራ ተሓኤ ተሰሊፉ። ኣብ ሚያዝያ 2023 ኣብ ሱዳን ኲናት ሕድሕድ ድሕሪ ምውልዑ ኣይወፅን ኢሉ ኣብ ካርቱም ጸኒሑ እኳ እንተነበረ፣ ኣብ ቀጽሪ ቤቱ ደብዳብ ምስ ተፈጸመ ግን ደቁ ሒዞሞ ናብ ካይሮ ግብጺ ተጓዒዞም። ሙዚቃ ሃይማኖተይ እዩ ነይሩ ዝበለ እዚ ንሓያሎ ዓመታት ብጥበቡ ህዝቢ ዘዘናግዐ ስነ ጥበበኛ፣ ነታ ብ1981 ዝሓደጋ ሃገሩ ደጊሙ ከይረኣያ ኣብታ ንኻልኣይ እዋን ዕቑባ ዝሓተተላ ካይሮ ህይወቱ ሓሊፉ። ድምፃዊ የሱፍ ብዙሕ እዋን ቃለ መሕትት ይገብር ኣይነበረን። ናቱ ፍቕሪ ምስ ቦክስ ጊታር እዩ ነይሩ። ህይወቱ ኸዓ ምስ ስፌት ክዳውንትን ቦክስ ጊታርን ኣሕሊፍዎ። ሎሚ ብህይወት እኳ እንተዘየለ፣ ሙዚቃዊ ስራሓቱ ግን ካብ ወለዶ ናብ ወለዶ እናተሰጋገረ እናተሰምዐ ክቕጽል እዩ። ሕማም ሽኮር፣ ብፍላይ እቲ ቀዳማይ ሕማም ሽኮር፣ ኣብ ነፍሲ ወዲ ሰብ ልዑል መጠን ሽኮር ወይ ትሑት መጠን ሽኮር እንተሃልዩ እሞ ኣብ እዋኑ ገለ ነገር ክግበር እንተዘይተኻኢሉ፣ እቲ ግዳይ ናብ ሃለዋት ምጥፋእ ክኣቱ ይኽእል። ኣዝዩ ሓደገኛ ማህሰይቲ ምስ ዘውርደሉ እውን ክሳብ ናብ ሞት ደረጃ ክበጽሕ ይኽእል። መስትያት ቤትና ንድምጻዊ የሱፍ ስዒድ መንግስተ ሰማይ የዋርስ፣ ንስድራ ቤቱን ናይ ሞያ ኣፍቀርቱን ከኣ ጽንዓት ይሃብ ትብል። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ኤርትራ ምስታ ኣብ ገማግም ባሕሪ የመን ብቐርሰንቲ ዝተጨወየት መርከብ ነዳዲ ምትእስሳር ከም ዘይብላ ኣፍሊጣ። ኤምባሲ ኤርትራ ኣብ ዓባይ ብሪጣንያ ብሰሉስ 25 ነሓሰ ኣብ ዘውጽኦ መግለጺ፣ እታ መርከብ ባንዴራ ኤርትራ ተንበልብል ምንባራ ንዝገልጽ ጸብጻባት ማዕከናት ዜና ዓለም ዘይቅኑዕ ክብል ነቒፉ። ቢቢሲን ሮይተርስን ዝርከብዎም ማዕከናት ዜና ባንዴራ ኤርትራ ተንበልብል ምንባራ ዝጠቅስ ጸብጻብ ኣውጺኦም ነይሮም። እንተኾነ፣ እቲ ኤምባሲ ምንጪ ናይቲ ሓበሬታ ንዝኾነ ንግዳዊ ስርሒታት ባሕሪ ብሪጣንያ UKMTO ዝተባህለ ትካል ከም ዝተወከሰ ብምጥቃስ፣ እታ መርከብ ስኑዕ ባንዴራ እያ ተንበልብል። እዚ ማለት ዋንነታ ናይ ኤርትራ ኣይኮነን ወይ ብወግዒ ኣብ ኤርትራ ኣይተመዝገበትን ዝብል ምላሽ ከም ዝረኸበ የነጽር። ሶማላውያን ሸፋቱ ባሕሪ ወይ ቀርሰንቲ ኣብ ጥቓ ገማግም ባሕሪ የመን ሓንቲ ነዳዲ እትጽዕን መርከብ ከም ዝጨወዩ ትካል ንግዳዊ ስርሒታት ባሕሪ ዓባይ ብሪጣንያ AFPን ሮይተርስን ጸብጺቦም ነይሮም። እቲ ኣብ ገምገም ባሕሪ የመን ዝተፈጸመ መጥቃዕቲ ካብ ሚያዝያ ጀሚሩ ኣብቲ ዞባ ሻድሻይ ናይ መርከብ ጭውያ ኮይኑ ተመዝጊቡ ኣሎ። እዚ ፍጻመ ኣብ ወሽመጥ ዓደንን ምዕራባዊ ህንዳዊ ውቅያኖስን ዳግማይ ተላዒሉ ዘሎ ስግኣት ሸፋቱ ባሕሪ መርኣያ ምዃኑ ይገልጽ። ኣብ ናይ መወዳእታ ሓበሬታና፣ ክቡራት ተኸታተልቲ መስትያት ቤትና፣ በቲ ኣብ ትግራይ ኣንጸላልዩ ዘሎ ኩነታት ከም ዝተሸቐለ ዝገለጸ ልኡኽ ሕብረት ኣውሮጳ ኣብ ኣዲስ ኣበባ፣ ህወሓትን መንግስቲ ፈደራልን ብቕልጡፍ ናብ ልዝብ ውዕል ፕሪቶርያ ክምለሱ ጻውዒት ኣቕሪቡ። ልኡኽ እቲ ሕብረት ምስ ኤምባሲታት ምዕራብ ሃገራት ብሓባር ኣብ ዘውጽኦ መግለጺ፣ ክልቲኦም ተጻባእቲ ኣካላት ናብ ጎንጺ ካብ ዘምርሑ ተግባራት ክቑጠቡን ናብቲ ብሕብረት ኣፍሪቃ ዝምእዘን ዝርርብ ሰላም ክምለሱን ምሉእ ድጋፍ ከም ዝገብሩ ኣፍሊጦም ኣለዉ። 22 ኣባል ሃገራት ሕብረት ኣውሮጳ፣ ከምኡውን ዓባይ ብሪጣንያ፣ ኖርወይን ካናዳን ኣብቲ መግለጺ ኣትየን ኣለዋ። ፍሉይ ወኪል ሕብረት ኣፍሪቃ ፕረዚደንት ናይጀርያ ነበር ኦሊሴጎን ኦባሳንጆ ናብ መቐለ ዝገበሮ መገሻ ዘተባብዐት መግለጺ፣ እቲ ካብ ዝሓለፈ ኲናት ሃስያ መሊኡ ዘይደሓነ ክልል ድርቂ ተወሲኽዎ ናብ ካልእ ዙር ወተሃደራዊ ግጭት ክኣቱ ኣዝዩ ሓደገኛ ከም ዝኸውን ኣስሚሩሉ። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ትማሊ ተመሳሳሊ መግለጺ ምውጽኡ ዝዝከር እዩ። ክልቲኦም ኣውሓስቲ እቲ ኣብ 2022 ዝተፈረመ ውዕል ፕሪቶርያ፣ ሕብረት ኣውሮጳን ኣሜሪካን ኣብ ትግራይ ዝምዕብል ዘሎ ወጥሪ ንምህዳእ፣ እቲ ምቁራጽ ተጻብኦታት ብመመላእታ ክትግበር ምስ ፍሉይ ልኡኽ ሕብረት ኣፍሪቃ ብቕርበት ክሰርሑ ምዃኖም ቃል ኣትዮም ኣለዉ። ክቡራት ተኸታተልቲ መስትያት ቤትና፣ ንሎሚ ዘዳለናልኩም ትሕዝቶ ኣብዚ ዛዚምና ኣለና። ኣብ ቀጻሊ ብኻልእ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።